መራሒና። ኣስመራ ከተማ። ተወደድላ፣ እዎ፣ ናይ ተወደድላ እሞ ክትመጽእ ሚለኑ ገለ። ኣነ ናይ ክስታይ ዘይመጽያትለይ። ዝበደለኛ መን እዩ ዝፈቶ? ኣዮኮ። ከራኽበካ እየ። ምስ መን? ምስ ተኽለ ተስፋዝጊ። ኣማውትኡ ከመይ እዩ? ከመይ እዩ ኣማውትኡ? ብሰብ እዩ ሞይቱ ዝበሃል ወረ ኣሎ፣ ቀቲሎሞ እዮም ዝበሃል ወረ ኣሎ፣ ብሓደጋ ገለ ዝበሃል ኣሎ። ኣነ ሳግላ እየ ዝብል ዘለኹ። እወ። ሳግላ፣ ብኸምዚ እየ ዝሓስብ፣ ሳግላ፣ ሳግላ እወ፣ ትፈልጥ? ዝመጽለሊ እወ። መጽለሊ እየ ዝብል ዘለኹ። እወ። ናይ የማነ ባርያ ካብ ኣምጻእካዮ፣ ናብታ ሓንቲ ዕላለይ ክምለስ እየ። ኣብ እንታይ ሰሚዐ፣ ኣብ ናይ የማነ ባርያ እስኻ ከኣኒ ሙዚቀኛ ኮንካ ተሳቲፍካ ኢኻ። ያ፣ ያ። መጀመርያ ነዚ ዕድል ስለ ዝሃብኩም። ኣማዕድዩ ካብ ራሕቂ ፍቕሮምን ሓልዮቶምን ዘየባጽሕ ካብ ጭንቂ ጸወታ ቁም ነገሩ። ኣቦይ ፓውሎስ ኣቦና፣ ታሪኾም እስከ ንገርኒ፣ ንሕና ነይዛረብ። ሓዉ እዩ ባይ ዘ ወይ እታ ግጥሚ ገይርዋ፣ በቲ ሓደ ንሓዝን ናይ የማነ ባርያ እታ ደርፊ። እወ። ሓዉ ቀንዲ ንዓይ ናብ ኣርት ዝደፋፍኣትኒ ዲስኮ እንታይ ኣብ ካዛ ዴል ኢታልያ። እወ፣ የፍቅሩኺ ከም ዝነበሩ ሰሚዐ እየ ኣነ። ከመይ? ትብል ኣለኻ። ከመይ? ሓቂ። ኣነ ከም ዝባንዚ ክብል ኣይክእልን። ክንደይ ደብዳቤ? ያ ወልድ ናስ እብዕድ ዓን ድሩብ ኔንታ ወሌን ዓለይ እቱ በክቱብ። ገዛ ምውጻእኺ እታ ንእሽተይ ከለኺ ነዴኺ ዝተሰማዓ ስምዒት ተዘኪርካያ ዶ ሽዑ? ናይ ብሓቂ። ተዘኪራትኪ ዶ? ይገርመካ እዩ፣ ናይ ብሓቂ። እወ፣ እቲ ወላዲ ኖ፣ ሽዑ ኣይኮንኩን ተሰሚዕኒ። እወ። ጠኒሰ፣ እወ። ገዛና ኣይፈልጡን እዮም። ናይታ ወልዶ ቆጽሊ ከምኡ እየ ነይረ ኣነ ብዙሓት ዝብህጉኒ ኣርሓ ልበይ ግና ንህቢ ቀይርካኒ ንህቢ፣ ንህቢ ቀይርካኒ ዋይ ንህቢ ቀይርካኒ ንህቢ። ሲዲና ደላ ምሽ? እወ፣ ሕጂ፣ ሲዲ እያ። ሕጂ ከዓኒ ኣብ ኣፍሮ ከዓኒ ኣፍሮ እቲ ዜማ ከምቲ ድራኸዮ ኣነ እቲ ኣፍሮ እየ ኣፍሮ፣ ህይወተና ህድሞ፣ ወርቂ መሰልከ፣ ወደቕ ናባይ ንዓሞ፣ ጽን በሎ ልበይ፣ ተጸግዓኒ፣ ኣብ ምንታይ ድዩ ዝስምዓካ? ኣፍሮ! ግጥሚ ኸዓ ሓደ ንፉዕ ሰብ ኣለኩም። እቲ ተመስግንዮ ንኳዲኖ። ንኳዲኖ እያ። መምህረይ ሓወይ ትፈልጥዮ ኢኺ፣ ሓወይ፣ ዓርከይ። ሓወይ እዩ፣ ያ። ሓወይ እዩ፣ ብሩኽ እዩ። ድምፁ ከይተሰምዐ እዩ ማይ ተመናዩ ከይዱ። እወ። ክንዲ ዝኽእለት ከዓኒ ናይ ብሓቂ። ሓላውለይ፣ ሓላውል፣ ሓላውለይ፣ ከም ወደባይ ብለይቲ ዝናገሬ፣ ኣብ ኢድዮ ክምሕር ክቐትል፣ ሓላውል፣ ሓላውለይ። ያ፣ ሰለሙን ድራር ከኣ ኣዝዩ ሰሌ፣ ሰሌ ከዓኒ ያ። ከምቲ ዝበልኩ፣ ኣነ ብጸባይ እየ ድፈቱ ሰብ እየ ነጊረካ። ብዙሕ ኣይጨንቐክን እየ። ካብ ደቂ ተባዕትዮ ደረፍቲ ንመን ደራፋይ ትፈትዉ? ሓደ፣ ንመን? እታ ኣነ ዘፍቅራ ከይዳ ከይዳ ሓዲጋትኒ። ዘይትወሊ መዘከርታ ፍቕረይ ኣብ መንጎና ሓደ ቆልዓ። ዘይትወሊ መዘከርታ ፍቕረይ ኣብ መንጎና ሓደ ቆልዓ። ንድኽነት ቀዳማይ መን እዩ ጸጥ ኢሉ ድምፂ ጥፊኡ? ካልኣይ ከ መን እዩ እቲ ድምፂ ጥፊኡ? ከመይ ጌርካ ክትፈልጦ? ኣይትዝክሮን። ንስኻ እውን ምስኡ እንዲኻ ዘለኻ። ቀጨጭ ክለይ። መርሓባ። ቅጫ ብምንታይ ወፂኣትካ? ኣነ ኣባል ቀዳማይ ሃገራዊ ኣገልግሎት፣ ቀዳማይ ዙርያ ሃገራዊ ኣገልግሎት እየ። ተሪር ገለ ዓይነት እየ ነይረ። ረሲዕ። ትፈትዋ ዶ ቅጫ ምዃና ሳጓኻ? ገና ቀዳማይ ዙርያ ክበሃል እንከሎ ከም ፍሉይ ተዘክሮ እዩ ዘሎ። እንታይ ኢኻ ትዝክር? ቀዳማይ ዙርያን ቅጫን ሲ ከመይ እዩ? እንታይ ኢኻ ትዝታ ዘሎ? ገለ እስከ ዘክረኒ፣ ካብቶም ምሳኹም ዝነበሩ። ሰሓቕ መፂካ ከማን እናዘከርካ። እስከ ገለ ዘክረኒ። እንታይ ትዝክር? ሓንቲ ገለ በለና እስከ ካብቲ ናይ ቀዳማይ ዙርያ። ኣባላት ቀዳማይ ዙርያ ገለ በሎም ቅጫ ሓወርኩ። መሰታ በዓል ጸጋይ በራኺ እዩ። ብጣዕሚ ዕድለኛ ኢልካ ዶ ትገልጻ ነብስኻ ኣብ ገዛ? ከመይ ኢኻ ትገልጾ መምህር ፍስሃ? ሕጂ ዲም፣ ዲም፣ ዲም ገለ ድብል ሲ። ኣብ መንጎ ሊድ ጊታርን ኣብ ቤዝ ጊታርን እንታይ ፍልልይ ኣሎ? ታሽም ነርኒ። ኣጋጣሚ ሽዑ ዮሃንስ ወዲ ትካቦ ብሓንሳእ ነርና። ኣብ ሃፍቱ። ንክንደይ ግዜ ምስ ወዲ ትካቦ ብኸምኡ ቀጺልኩም ማለት እዩ፣ ኣብቲ ቦታ? ደርፍታት ወዲ ትካቦ ደይደረፎስ ክሳብ ሕጅስ ምሳኻ ኣሎ። ኣሎ። ዋላ እቲ ግጥምታቱ ፈልጦ። ርስዓኒ፣ ኣይርስዓኒ፣ ስጋብ ሕጂ ኣብ ደገ እያ ነይራ። ያ። ሕጂ እንታይ ትዝክር? ማለት ራእይ ነይርኩም ድዩ ንዝለዓለ ክትበጽሑ? ተወሃሂድኩም ለይቲ ምስ መዓልቲ ክሳብ ከምዚ ክትዕለኒ ዝጸናሕካ ኣብ እንዳ ሻሂ ዳኣተኹም? ዋላ ከም ሰብ ምሻሎ ምግርጫው ገለ ኣሎ፣ ገራጭ። ናይ መን እያ እታ ካሴት? እሺ፣ መጀመርታ ስቱድዮ ዳኣተኹሉ ማለት እዩ፣ ኣነ ብህይወተይ። ናይ ሽዑ ግን ራእይ ነይሩ። ናይ ሕጂ ቅድም ገንዘብ እያ ሓስብ። ናይ ሽዑ ግን ጥበብ እዩ ዝሓስብ። ብዛዕባ ገንዘብ እውን እያ። እዚ ከመይ ኢኻ ትገልጾ? እዋ፣ ብጣዕሚ ጽብቕቲ ታሽም ኢኻ ኣልዒልካ እዚኣ። ሕጂ፣ ዋላ ሕጂ እውን ንሰርሕ ኢና ገለ። ግን እቲ ሕጂ ዝስራሕን ዘሎን እቲ ቀደም ዝስራሕ ዝነበረን ማለት ናይ ሰማይ ምድርን ፍልልይ ኣሎ። ሽዑ ብሓንሳእ ኮፍ ኢልካ ኢህን ሚህን ትበሃል ኢኻ። ምሻለካ፣ ዋላ ነቲ ኪቦርድ ዝጸቕጥ ዘሎ ኣብ ከምዚኣ ከምዚኣ ተኾነት ናይ ሓደ ሰብ ርእሲ ሲ ናይ ሓደ እዩ። ዝጸቕጥ ዘሎ ኣብ ከምዚኣ ከምዚኣ ተኾነት ናይ ሓደ ሰብ ርእሲ ሲ ናይ ሓደ እዩ። እቲ ገለገለ መጺኡ ፋሕፋሕ ኮይኑ ማለት እዩ። ጀካ ሰሌትሪንጎ ጥራይ ዘሎ ኣብ ኣስመራ። ኣርባዕተ ምስ መጻኹም ግን ምስተን ኩለን ናይ ሪትም ወይ ከዓ ናይ ሜሎዲ ናይተን ብሄራት ዝበሃላ ክትትንክፍዎ ጀሚርኩም። እዚ ክልቲኡ ከመይ ንዓኻ ወይ እንታይ ወሲኽልካ ወይ እንታይ ኣጉዲልልካ ኣብዚ እስከ? ኣብ ስርሒት ኣርባዕተ እንከለኻ ካሴት ሰሪሕኩም ነርኩም፣ ናይ ዳዊት ሽላ፣ ናይ ቃልኣብ ማዕረ። ጽቡቕ። እታ ቪድዮ ክሊፕ ከዓ በዚ ኣጋጣሚ ኣነ ከም ዝሰራሕኳ ትፈልጥ ኢኻ። ኦኬ። ማዕረ ዘይተጋገ ከማነይ ንቃልኣብ ናብ ህዝቢ ዝመለሰቶ። ዘቕረበቶ። ዳዊት ሽላን ከዓ ካብቶም ውሑዳት ናብ ብዙሓት ኦዲየንስ ዘጥረየትሉ እያ። እዋ፣ ዳዊት ዳርጋ ብጅባና ሰሪሕና በቃ ካልእ። እዋ፣ ብዙሕ። ብቁፅሪ ትዝክሮ ዶ? ክንደይ ይበፅሕ? ናይ ቆርጫጭ ክልተ ካሴት። ኣብ ናይ ቆርጫጭ ሕጂ እንታይ ኢኻ ተፃዊትካ? እንታይ ኢኻ ጌርካ? ካሴት ምልእቲ ኮንኩ ሰሪሐ። ንካሴት ምሉእ ኢለ ተወዓዒለ ሲ። እዋ። ኣጋጣሚ እዛ ኮይነ ሰሚዐ። ኣብ ተሃድሶ ኮይነ ሰሚዐ። ተሃድሶ። ምሕረተኣብ ሚካኤል፣ እዋ። ተኸሰ ሰሎሙን ነርና ኣብታ እስር ቤት ማለት እዩ። ገሊኦም እኳ ቀየምሉ ይኸውን እዮም፣ ኣይዝክረኒ ብዙሕ። ናይ ኪሮስ፣ እዋ። ወትካቦ፣ እዋ። ናይ ወትካቦ ምኻ ከም መጀመርታ ማለት እዩ። እዋ። ብግጥሚ ኣኽሊሉ ተስፋጼን። ዝያዳ ኸዓ ናይ ማለት ፊሊንግ ትበኒ ናይ ኣብርሃም ኣፈወርቂ። ሕጂ፣ እቲ ናይ ዲጂታልን ናይ ክስታይን ሲ እንታይ ይፍለይ? ሕጂ ኸማን በዚ ኣጋጣሚ እዚ ንራሄና ቲቪ ብጣዕሚ፣ ብጣዕሚ ናይ ብልባዊ ምስጋና እየ ዘቕርበልኩም። ነቲ ሙዚቀኛ ሲ ብዙሕ ክሬዲት ድህቦ የለን። ኣብ ናትና ማለት እዩ። ኣብ ጭርጭር በፂሕና ኣለና። ጭርጭር ብብዙሕ ጭርጭራት ሓሊፋ ኣብ ህዝቢ በፂሓ። ንመን ኢኻ ኸ ትፈቱ? ንመን ተድንቕ ዳይሬክተር ደራሲ? ኮነ ኢሉስ ቤት ማእሰርቲ ፈቲንዋ። ብሓፈሽኡ እቲ ተሃልክዎ ሃልኪ ኣብ ስራሕ ፊልምን ኣብ ዓድና ዘለዉ ናይ ፊልሚ ሰራሕተኛታትን ከመይ ኢኻ ትሪኦም? ከመይ ኢኻ ኸ ትገልጾም? ኩለን መስተታት ጥዒመ እዮም ብቆልዓይ ከለኹ። ግን ኣብቲ ኣርት እንድሕር ኣሊኻ፣ ኣብቲ ኣርት ዝበሃል ሓፈሻዊ፣ ኣብቲ ስነ ጥበብ ዝበሃል ጸሓፊ ኩን ተዋሳኢ ኩን ገለ ኩን፣ እታ ንዓይ ትሕመኒ ዘላ ክትስምዓካ ኣለዋ። ከምዚ ናይ ኣርት ጉዕዞ ከዓ ከም ዝመስለኒ ብናተይ ኣረዳድኣ ተራኢኻን ተፈሊጥካን ነፊዕኻን ፍልልይ ኣለዎ። ኣርት መራሒ ሕብረተሰብ እዩ። ኦኬ፣ ከምዚ እንዳበልና ሓቢቢ ኢምፔሮ ጸኒሕና፣ ብድሕሪኡ ኤርትራውያን ስነ ጥበበኛታት ሲ ናብ ሓቂ ናይ ጥበብ ዕላልካን ከ ከመይ ይቐጺሉ? እዚኣ ሓንቲ ዓባይ መጽሓፍ መራግእቲ ግርማይ ዮሃንስ ትብል። እቲ ጉዕዞ ህይወት ናትካ ኸ ከመይ እዩ ቀጺሉ? ኣብ እንታይ ትሕዝቶ እዩ ዘለዋ እዛ መጽሓፍ? ቀጥታ ናብ ምንታይ ኢኻ ኸይድካ? ክወፅእ ሓሲበ ኣይፈልጥን ነይረ ካብ ኤርትራ። እታ ትሰርሓ ዘለኻ ፊልሚ ኣብ ከመይ ኩነታት በጺሓ፣ ከመይ ጌርኩም ከ ትሰርሑ ኣለኹም? ካብቲ ናይ ጋሻ እው። ኣብ ጥበብ ተወሊዱ ብጥበብ ዝዓበየ፣ ኣብ ጥበብ ዝነብር ንዝያዳ ባዕሉ ከላልየና እዩ። ጅባ ምስ ጎደለት ገንዘብ ምስ ሰኣንካ፣ ጅባ ምስ ጎደለ ገንዘብ ምስ ሰኣንካ፣ ሓወይ ዝበልካዮ ዋራዘየልካ፣ ሓብተይ ዝበልካያ ትዋራዘየልካ። ዝተወለድኩሉ ዕዳጋ ዓርቢ ወይ ድማ ፖስታ ዝበሃል እዩ። እዋ። ግን ድፋዕ ምስ ክራር መዓስ እዮም ተላልዮም? እዋ፣ ግን ኣብቲ ግዜ እቲ ዳጡብ እየ ትሰርሕ ነይረ ኣነ። So፣ እዚ ከመይ ኢኻ ትዝክሮ? እስከ ዘክረኒ፣ ከመይ ኢኻ ሓሊፍካ ድፋዕ ሓወይ? ንምንታይ እዮም ኣብዚ መጺኦም መንእሰያት ተስፋ ዝቖርጹ ሓዩ? ክኣቱ ከለኹ ናብቲ እንዳ ስዋ ይኸብደኒ ነይሩ እዩ። ኮፍ ኢለ ክራር ምስ ሓዝኩ ግን ዋላ ሓንቲ ነገር። ሕልሚ ድዩ ሓሳብ ወይስ ርኡይ ጋህዲ? ሕልሚ ድዩ ሓሳብ ወይስ ርኡይ ጋህዲ? ተፈላሊና ሮራ ኣብ በበይኑ ዓዲ፣ ገዛ ፋሕ ፈሪሱ ምስ ተሰብረ ዓንዲ። ብዙሓት ሙዚቀኛታት ኣፍርየን እየን እተን ገዛታት። እዋ። ብዙሓት ምሁራት ኣፍርየን እየን። ብዙሓት ተዛረብቲ፣ ብዙሓት ጸሓፍቲ ኣፍርየን እየን። ግን እዋ። ካብኡ እንታይ ኢኹም ጌርኩም? ከመይ ኢልኩም ኢኹም ከክልቲኹም ተተሓሒዝኩም ንከተማ ኣቲኹም? ሽዑ እየ ኪቦርድ ክጻወት ጀሚረ። ኣስመራ ብዓቢኡ ኸኣ ኤርትራ ኣብ ትሕቴኻ ነይራ። ዳርጋ ኣብ ነፍሲ ወከፍ ገዛሲ ዘይኣተኽዎ ገዛ የለን ያ። ክብል ይደፍር ማለት እዩ። መጀመርታ ኢኻ ንብረት ናይ ሙዚቃ ገዚእኻ እስኻ። እዎ። እዚታት እስከ ከመይ እዮም? በዓል መን እዮም ምሳኻ ነይሮም? መን ከ ብኣኻ መንገዲ ክራር ተማሂሩ? ንዘክሮም ጀምዓ ስለ ዝኾነ ብኸሎ። እግርኻ ንዓይ ናብትን ናብትን ከምዚ ናይ ማዕበል ውሽጢ ትጻረፍ ኣላ። ጠላም እያ ከዳዕ ውዕል ዘይብላ፣ ከይተሰናበተት ትጠፍእ ቦቢላ። ኣነ ዝነብረሉ ኣብ ናይ ትጽቢት ባሕሪ። ሓንቲ ሕሜታ ግን ኣላ። ናይ ጸጋይ በራኺ ደርፍታት ብዘይ ፍቓድ ናይ ስድራ ቤት ናይ ጸጋይ ወይ እቲ ሓላፍነት ዝወሰዶ ጸጋይ በራኺ ደሪፍዋ ዝበሃል ነገር ኣሎ። ናይ በረኸት ኢሳቕ፣ ወዲ ኢሳቕ። ናይ ጥበብ ፋብሪካ እዩ። ጥበበኛ እዩ። ሓደ እዋን ነው። ከዓ መቆርጫጭ እዩ። ምስለይ ሓንቲ ደርፊ ላተፈቲኻያ ሲ ክበካ ኢልና ቆርጫጭ። በዘን ክልቲኤን ንእሽተይ ትለዓል ኢኻ። ያ። ሽኮር ስለ ዝኾንካ ማለት እዩ። ተዋሳኣይ እውን ነይረ እኮ እየ። እውን ነይርካ እኒኣ። በዓል ማይ እንዳሃረመ ከመይ ጌርኩም ኢኹም ነቲ ጥዑም ዜማን ግጥምን ህሪምኩሞ? ዜና ማእከናትኪ ፍቕረይ ብወረ ሰሚዐ። እሳ እውን ከመይ እያ? ገለ ነገር ዝረብ ኣሎ ሓቢቢ ብዛዕባ። እስከ ካረሳ ጽዒና ንወዲ ኳዳስ ከም ዝዘክሮ። ኣራይ ጽቡቕ። ኣነ ኸኣ ከም ዳርጋ ዝተረፍ መርዓ ዳርጋ ዛህረይ ኮይኑ እዩ። ደሓን ብዘየገድስ፣ ከምዚ ኮይኑ ዶ ሓደ ሰብ እዩ ደሓን። ንኳዲኖ ከመይ ኢኻ ትብሎ? ወልዋሊቶ ድዮ ከበዲ ጊመ መሌሰ ዲፍዮክቴ ካቤሶ። ኣፈዓዶ የኩበይተኪ፣ ኣፈዓዶ የኩበይተኪ ምያህ ዋርሾ። እስከ መን እዩ ዝማሬኖ ንግለጽ ሓቢቢ? ጀማል ሓወይ ኢልኒ። እዚኣ እውን ሓንቲ ኣላ ንሓደ ሰብ ዝተሓሰበት። ነብሰይ ምግባር ኣብያትኒ ክቦ። ጸያፍ ሳሆ እንታይ ይኸውን? እስከ ኣኪለ ኸ ከመይ ኢኻ ትገልጾ እዚ መሓመድ ኣኽሊሉ? ኣኪለ፣ ናበይ ኮን ከይዳ፣ ናበይ ኣቢላ ኢለ ክጭነቕ ብኣኺ። ሓባይብና ናብ ዝኾነ ከይተብሉ ማይ ሰቲና ክንምለስ ኢና። ግን ኦልሬዲ ብሓደ ርእሲ ተወዲኡ መጾ ምሽ? ኣብቲ ርእሲ በቃ ብኣያ ትውዳእ ሕጂ። ካሜራማን ድዩ፣ ኤዲተር ድዩ፣ ዳይሬክተር ድዩ፣ ገጣማይ ድዩ፣ ዘያማይ ድዩ፣ ሙዚቀኛ ድዩ? ካልኦት ብሄራት ምድራፍ ብቕዓት ኣለካ። እዚ ኸ ብምንታይ ኢኻ ኣጥሪኻዮ ሓቢቢ? ድኻ ይፈነረ ነይሩ ኸዓ ደራፋይ ሳልቫቶረ ማኔራ። ከመይ ኣሎ ሙዚቃ ናይ ኤርትራ? ፈልጦ ከለኹ ከመይ ኣለካ ስኻ? Ciao ragazzi, siamo arrivati qui con amico mio ያሲን ቅጫ። እንዳ ክፈልጡ እንዳ ተሓተቱ መበቆል ዘርእኽስ ኣበዩ ደረቱ። ድሕሪ ናጽነት እቲ ናይ መጀመርታ እስከ እቲ ጉዕዞ ከመይ ኢኹም ጀሚርኩሞ? ናይ ስነ ጥበብ ቅድም ውዕለኒ ሽዑ ናብቲ ዝደለኻ ኣትየ ሓይሊ። ንስኻ ቅጫ ፊኖ እንዳምጻኻ። ከመይ ኢኻ ትገልጾ እቲ ናይ ናጽነት ግዜ? ያሲን ሓወይ፣ እስከ ንገረኒ። ቤዝ ጊታር ከምኡ ብዕንጨይቲ ገለ ሰሪሕና ገለ መለ ገለ ቲ፣ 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 ቲ እንዳበልና ኣነ ተጻዋታይ ኩዕሾ ምኾንኩ ብርግጸኝነት እየ ዝብል። ብንእስነትኩም ምስ ኬኬ ሒዝኩም ከይዱ ናይ መጀመርታ ህጻናት ኣብ ቲቪ ኤረ ዝተቐዳሕኩም ንስኹም ኢኹም። እወ። እንታይ ኢና ክንገብር ገለ ገለ ኢና ንሕና ከዓ። ሽዑ ግን ግዜ ናጽነት ስለ ዝነበረ ሆሆ ነይሩ፣ ፈንጠዝያ ነይሩ፣ ብጣዕሚ ጽቡቕ ኩነታት ነይሩ። ሽዑ ኢልና ኣብዚኣ ከስሓቐካ ደይርስዓ፣ ደይርስዓ። እስከ ናብቲ ናይ መድረኽ ድራማ ኸ ከመይ ኢልኩም ኢኹም ኣቲኹም ሽዑ? ያ። ናይ መድረኽ ድራማ ብኸመይ ኣቢልና ኢና ክነግረካ? ዋ፣ እንታይ ደኣ በኽርያ ኢኹም መጺኹም ኢሉና። ምኽንያቱ ብድሕሪኡ እቲ ካብ ኣምጻናዮ ማለት እዩ። ሕጂ እዚ ነዕልለሉ ዘለና ሲ ብዙሕ ኣብ ሜድያ ዘይተዓለለሉ ናይ መድረኽ ድራማ ብፍላይ። ብጣዕሚ። ያ። ኣነ ሕጂ ኩለን ክጠቕሰልካ እኽእል። ከምዚ፣ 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 ንጥቀሰን እስከ መንግስተይ፣ ንጥቀስ። ተጋጊሮም። ጀማል ሳልሕ በሎ፣ ኣልኣሚን ዓለሙዝ በሎ፣ ወዲ ኳዳ በሎ፣ ብምሉኦም እቶም ንጽውዖም፣ ሳምሶም ተኬ በሎም፣ ሳምሶም ኪሮስ፣ ኩሎም ሳላቶ፣ ናብ ካብተን ኣለዋ ዝበሃል። ችርስ ቅጫ ሓወሲ። ችርስ ያ፣ ችርስ። ንናይ መድረኽ ይዕለል እኮ። ይዕለል እኮ። ለለሊ፣ ለሊ፣ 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 ለሊ። ከመይ ኢኺ ራሔና፣ ራሔና። ናይ ማሕበርኩም ዝነበረት ራውያ ትብል ኣብ ልቢ ነብሲ ወከፍ ናይ ሽዑ ስጋ ሕጂ ትዝከር። ራውያ ሲ በዓል ኢሳያስ ጸጋይ፣ ፍስሃየ ዮሃንስ ጆሽዋ፣ ዳዊት ይስሓቅ፣ እቲ ክሳይ ቪዥን ስለ ነበሮም እኳ እዩ። ዕላማ ቪዥን ነይርዎም እዩ። ተረዲእካ ኣለኻ? ኣሌክስ ካሕሳይ እንዳደረፈ ከሎ ጀማል ከኣ ብጣዕሚ እዩ ዝስዕስዕ። ብጣዕሚ። ክገርመካ፣ ዓጽሚ ኣለዎ ድዩ የብሉን ኢኻ ትጠራጠር። ደሓር ኣዘራሪቦሞ፣ ጀማል ሽዑ ናባና ተሓዊሱ። ሸውየ፣ ሸውየ፣ ሓሸው ሸውየ። ከም ስታት። ሽዑ ግን ሕብሪ ቀይሩ ማለት እዩ፣ ናይ ዓበይቲ ኮይኑ። ኣብታ ጉጅለ ውርጽጽ ደራፋይ ዝነበረ፣ ኣነ ቀዳማይ ቀዳማይ እየ ዝወጽእ ነይረ፣ ትምህርቲ ዝቕድመኒ ነበረ። ሕጂ ምስ ኣከብዎ፣ ክገርመካ፣ ዳዊት ኢሳቅ ክሳይ ነይሩ። ዳዊት ኢሳቅ ማራ ምሽ ኣለካ፣ ኢች ኤንድ ኤቭሪ። ትማሊ ስለ ዝኾነ ኬፍ ዘለዎ። ይርጋሲ ኣብ ሬድዮ ኑማ ኢንተርቪው ገይሩ። እዋ። እንታይ ኮንካ ተሰጒግካ ገለ ምስ በልዎ፣ እዋ። ኣነ ኣፍቂረ ደብዳቤ ስለ ዝጸሓፍኩ እምበር ቀሺ እውን እኮ ጽሕፍ ነይሩ እዩ ተታሒዙ። እዋ፣ ከመይ እያ እዚኣ? እዋ፣ እዋ። ሰሚራ፣ ሰሚራ ጓል ኣስመራ፣ ገዛና ዓጽያቶ ናበይ ከይዳ? ምውሳእ ከመይ እዩ ዓብዩ? ሕጂ ንዓይ 100 ካብ 100 እቲ ናይ ምውሳእ ክእለተይ ወይ ዓቕመይ ክብሎ ይኽእል። ተመሊስና ኣለና። ብዘይ ፍቓድ ራውያ ጽንጽያ ትኹን ሾሊኻ ኣይትኣትውን እያ። ግን ንኽእለት ናትካ ዘጉልሐቶ? ዳይሬክተር ከኣ ሓደ ስጳኛዊ ሳንቲያጎ ኣሴራ ዝበሃል ገይርዋ። ከመይ? ድምፂ ዋላ ይስምዓኒ ክገርመካ። እቶም ቤተሰብ ባእ ቅጫ ዓርከይ። መንግስቲ ሓወይ፣ ናይ ብሓቂ ምሽ ኣለካ። ሕጂ እንታይ ምሽጥር ሳቆፎ ኣብ ነፍሲ ወከፍ ገዛ ኣትያ ብጣዕሚ፣ እዋ። መዛረቢ ኮይና ብጣዕሚ፣ ያ። ብዙሕ ሰብ ከማን ቀይራ። ያ፣ ብቴሌቪዥን ልዕሊ ዓቕመይ፣ ልዕሊ እሙረይ ዝብሎም ተዋሳእቲ ንዝብል ምእንታን ተዓዘብትና ቁሩብ ንምዝካር፣ ፊጎ ካብቶም ናይ ትማሊ ሎሚ እውን ዘለኻ፣ ግን ኣብ እቲ ሜድያ ስለ ዘየለኻ፣ ካብቶም ናይ ትማሊ ኣብ 2000 መወዳእታ መጀመርታ 2000 ዝነበረ ፊጎ ፊጎ ዝተባሃልካ ድምፃዊ ኢኻ እሞ፣ ግን ናብኡ ቅድሚ ምእታውና፣ ፊጎ መን እዩ? ኣበይ እዩ ተወሊዱ? ኣበይ እዩ ዓብዩ? ስድራ ቤት እንዳ ፊጎ መን እዮም? እስከ ኣዕልለና ሓይሉ። ዳርጋ ሃልፍ ካስት እየ። ድኻን ሃብታምን ክበሃል ዘይክእል መፍለዪ ዘይብሉ ዓዲ። يا فرح فنان ودافي، انت عينيك المرافي، يا كلام أهلي البريد، يا حنان كلمة عواطف. يا أنا صايم شوقي كله، أنا صايم شوقي كله، هوجة الفرح الخرافي. ኣብ ትምህርቲ ንፉዕ ነይረ፣ ኣብ ኣካዳሚ። ኣስመራ ከመይ እያ ተቐቢላትካ? ሃይ ስኩል ላይፍ ከ ከመይ ኢኻ ኣሕሊፍካ? እስከ ኣዕልለና። ከመይ ኢልካ ኢኻ ናብቲ ድምፃውነት ኣቲኻ፣ ናብቲ ደርፊ፣ ግጥሚ፣ ዜማ ሒዝካሲ መዓስ እዩ ተቐይሩ ሓቢቢ? ዩኒቨርሲቲ ኣቲኻ ናብዚ ክትመጽእ ከመይ ጌርካ ኢኻ ክልቲኡ ባላንስ ጌርካዮ ነይርካ? ኣስመራ ዩኒቨርሲቲ ገለ ተረዲእካ? ዓብዪ ነገር ገለስ ኣይኮነን ንዓይ። ንጥበብ ከመይ ኢኻ ትገልጾ ምስ ትምህርቲ? እስኪ ክልቲኡ ኣብኡ ከለኻ ብፍልስፍና ናይ ፊጎ። Say what you like, all things love me. I pick no flowers that winds the bee. መን እዩ ደራፋይ ከማን ዘይትፈልጠሉ እዋን ተሪኻዮ። በቃ ጥበብ ዓብዪ ነገር ዋጋ ዝኸፈለሉ ዓውዲ እዩ። ኣብ ዓድና ሲ ኣርቲ ከም ንሕና ገርመካ ፍርያት፣ ብዙሕ ፍርያት ነይርና ሽዑ። ከመይ ኢልካ ኢኻ ናብቲ ዝዓበየ ፊጎ መጺኻ ማለት እየ። ገለመለ እዚ እንቋዕ ደስ በለና፣ ዘበን ተመሊሱ፣ ልዙብ ጥዑም መልሓስ፣ ሓው ንሓዉ ሓዊሱ፣ ህይወቱ ኣሕሊፉ፣ ኣዕጽምቱ ከስኪሱ፣ ባንዴራ ተኺሉ፣ ናጽነት ኣልቢሱ፣ ገለ እዚ ተሓቢኤ እሰርሕ ነይረ። እቲ ናይ ኣርት ናትካ ሕደጎ እዚኣ ቀጥታ እያ። ንምንታይ ኢኻ ክትህብ ጀሚርካ ማለት እዩ? ከመይ ኢልካ ኢኻ ኣቲኻ ኣብ ጉጅለ ኣሰር? እንደገና ኣብ ጉጅለ ኣሰር ናትካ ፓርቲ ናይ ድራማ ነይሩ እዩ፣ ናይ ግጥሚ ምሃብ ነይሩ እዩ፣ ናይ ዜማ ነይሩ እዩ። በዚ እውን እንታይ ክብለካ ደልየ፣ ኣሰር ማለት፣ ኣሰር ሕጂ ንተራ ሰብ ስም ጉጅለ ክመስሎ ይኽእል እዩ። ኣሰር ከምዚ ተኸሺና ኢና መፂና። ንኣብነት፣ ማትኣ በሃል ነይሩ ቀደም ስሳታት። እዚኣ ምስጢር ዝረኸብክዋ ካብታ ጉጅለ ባህሊ፣ ካብቶም ጀምዓ እዮም ሽሞም። እዛ ሰራዊትና ንህቢ ትብል ኣብ ልቢ ነብሲ ወከፍ ኤርትራዊ፣ እሞ ኸዓ በቲ ዓብዪ ድምፃዊ ጣኒቆ ተደሪፋ ዋዕ ዋዕ ዝበለት ተጨውያ ናብ ነጋሲ ከይዳ እምበር ናይ ፊጎ እያ። ሰራዊትና ንህቢ፣ ሰራዊትና ንህቢ፣ ሰራዊትና ንህቢ፣ ሰራዊትና ንህቢ። ድንን ድንን የለን ሕጂ ፊጎ ዓርከይ። ኣመና ሳልተ ቃንዛይ በዚሑ፣ ፎን ኮይኑ ስደት በቃ ልበይ በሪሑ። ከምቲ ኮይኑኒ ብፍላይ ከን ኣስመራ፣ ሰላም ዘይብሉ ህይወት ዓዲሉ ናብራ። በጃ ኣስመራ፣ በጃ ኣስመራ፣ በጃ ኣስመራ፣ በጃ ኣስመራ። ጀሚርና ግን እቲ ጓይላ ሓንሳብ እሱ ካልእ ደርፍ፣ ኣነ ካልእ የድብል፣ ርስዖ፣ ንዕኡ መልሲ ይበል ገለ። ኖ፣ ኖ፣ ከምኡ ኢኻ እዩ፣ ከምኡ እዩ እኳ ኢልኒ። ከምኡ እዩ ሰብ ዝፃወቶ፣ እዚ ከምኡ እዩ፣ ኣብ ሲስተም ክትኣቱ ኢኻ ኢልኒ። ኣብ ሲስተም ዶ ኣብ ሕሰም? ኣብ ሲስተም ዶ ኣብ ሕሰም? ኣብ ሕሰም። ኣንቲ ተትፈልጢ ዓቐን ድርዒ ልበይ፣ ታቦት ልቢ ንወ ምዃንኪ ጽላለይ። ኣንቲ ተትርኢ ንብዓተይ ክፋኖ፣ ኣይሓልየሉ ከማን የዕንተይ ከይስእኖ። እሱስ ከመይ ጌርካ ኢኻ ናብ ልቢ እዩ እቲ ትብለኒ? ናትካ ነገር ክነግረካ እየ። ናትካ ነገር ማለት እንታይ ይመስልካ? ጠጠው። መዓት ደረፍቲ ኣሎ፣ ግን ጥበብ የለን። ጥበብ ሲ ናይ ረብሓ ከም ደይኮነ፣ ናይ ልቢ ምዃኑ፣ ናይ ውሽጢ ምዃኑ፣ ዋላ መለ። እዚ ኦዲየንስ ክፈልጦ ትደልዮ ነገር እንታይ እዩ? ንገረኒ እስከ። ኣበየናይ ደረጃ ኣሎ? ክንደይ ግጥምን ዜማን ሰሪሕካ ኣለኻ? ከመይ ኣሎ እስከ ዜማታትና፣ ግጥምታትና? ደረፍቲ ሕጂ ዘለዉ ደረፍቲ ካብቲ ህዝቢ ይበዝሑ። ደራፋይ ክትብሎ እንድሕር ኮንካ ሲ፣ ሓደ ሰብ ደራፋይ እንድሕር ክትብሎ ኮንካ፣ ሰሚዓ ዶ ዛደይ፣ ሰሚዓ ዶ? ነጊርኩማ ዶ ነደይ፣ ነጊርኩማ ዶ? እቲ ቅያ ዝደገሞ ነጊርኩማ ዶ ነደይ፣ ነጊርኩማ ዶ? ሰሚዓ ዶ ዛደይ? ጅግና ክዝክር ጸኒሐ፣ ብዙሓት ጀጋኑ እያ ኣፍርያ ኤርትራ። ካብ መን እዩ እቲ ኣብኡ ዘሎ እስከ ንገረኒ። ኣብ ውሽጢ ዘሎ እቲ ሰብ ስገለ ኣሎ፣ እንታይ እዩ ንዓኻ እሱ? ንጆን ኤርፎርስ ብፍሉይ ተድንቖ ኮይኑ ይስምዐና። ንጆን ከመይ ኢኻ ምስ ጆን? በጃ ኣስመራ ንዑ ይብከያ። ፍቕርኽስ ፈሊጠዮ ብኹሉ ወገኑ፣ ፍቕርኺ ንልበይ ክትቀትሊ ዝፋኑ። ናይ ተምሳል ሰሓኪ ትሕኑ ምስጢሩ ኣታሊሉን ንዓይ ሓቅኺ ቀቢሩ ጠባይኪ ሰፊኑ። እሞ ሕጂ ንመን ኢኻ ትሰምዕ ብዙሕ ግዜ ካብቲ ናትካ ወጻኢ? ዮናስ ንባዕሉ፣ ዮናስ ተወልደ ምስ ወሊድ ትበሃል ምሽ ኣሎ። ወሊድ፣ እወ። ምስ ብዙሓት፣ ምስ ዓለም ምሉእ እዩ ዝሰርሕ። እወ። ዝባን ፍቕሪ ናታ፣ ዝባን ፍቕሪ፣ ዝባን ፍቕሪ ንወ፣ ዝባን ፍቕሪ፣ ዝባን ፍቕሪ ናይ ተምጸለይ ዝኽሪ፣ ነቲ ጥዑም ምክባር ባህሪ፣ በጃኻ እባ ኣብ ሕልናኻ ይትውዓል፣ ኣብ ሎሚ ጽባሕ ከይዳል። ሰድንባ ንሰማይ ሰማይ። ብምንታይ ቦታ ከምዚ ትወዘን ዲኻ ንዓይ? ምስ ጣኒቆ ትብህግ ዶ ትሰርሕ ሓንቲ ተጻሚድካ ምስኡ? እንታይ ክትብሎ ትደሊ? እቲ ትሪኦ እቲ ናትካ ሞዴል ወይ ኣይኮን ናትካ ብፍሉይ ልዕሊ ኩሎም ኣብሊፀ። ኣብቲ መዓስከር ብድሕሪኡ ጉዕዞ ናበይ ኢኻ ከድካ? ብቋንቋኻ ዝዛረብ ሰብ ኣሎ ዝሕግዞም ንዕኦም። ትመፅኡ ሕጂ ኣብ ሰሙን ገለ መፅእ ነይሩ፣ ሓደ ግዜ ኣብ ሰሙን መፅእ ገሊኡ ነይሩ ሽሙ ብትግርኛ ኣውፂኦም ክፈል እንዳበለ እዩ ዝሃርመካ። ብምንታይ ሳህራ ሲ በቲ ዕድመት እስከ ከመይ ኢኻ፣ እስከ ከመይ ኢልኩም ኢኹም ተጓዒዝኩም? ክንደይ ሰባት ነይሩ ማለት እዩ? ሕጂ ካብ ምሒር ከምኡ ተስፋ ትቆርፅ። ብኻ ዘይወፃኹ ምስ ኣቦይ ምስ ኣደይ ጠስመይ ጎጎይ ቅጫይ። ዋላ እቶም ከማኻ ኤርትራውያን ምስ ኣብኡ ዘለዉ ገለ ምስኦም ክሳይ ዝገብሩ በንዚን ነፍሲና ነይሮም። ሓደ ሊብያውስ ብባዴላ ገይሩ ሰብ ቀቲሉ ባዴላ ገይሩ እዩ ዝሃርም ገለ። ንስኻ ግን ኣይበኸኻን ኣብቲ ጉዕዞ? ባሕሪ ኸ ከመይ ሰጊርኩሞ ሓቢቢ? ምሳና ዝነበራ ኣዋልድ ማለት እዩ ብምሉአን ጥኑሳት ነይረን። ኣብቲ ደሴት ዝመስል ሽዑ ካብተን ጥኑሳት ዘይርስዖ ሓንቲ እቶም ሊብያውያን ሲ ንዑ ገለ ኢሎም ወሲዶሞም ክልተ ድዮም ገለ ጠጠው ኢላ ኣብቲ ናይ ሊብያ ባሕሪ ከላ ማለት እታ ናትና መርከብ። ኣጸጊምካ ዶ ኣብ ድቃስ ኣብ መዓልታዊ ህይወትካ ከመይ ጌርካ ሓሊፍካዮ? ኣብ ሶሻል ሜድያ ትርኢ ኢኻ ምሽ? ሓደ ተሓኒቑ ገለ ከምዚታት ገለ ሕጂ እቲ ኣብኡ ዝግበር ዋጭ ዋጭ ገለ ከመይ ትገልጾ ንስኻ? ከመይ ትሪኦ? ንዓና ዘይከውን ግዜ መጺና እንታይ ጉዱ። በዚ ኣጋጣሚ ካብ ተመኩሮኻ እንደገና ክንድኦም ስለ ዝኾንካ ብኡ ሓሊፍካ ከኣ ኣብዚ ስለ ዝበጻሕካሲ መንገዲ የለን ኣነ እብለካ ኣለኹ። እንታይ ክትብሎም ትኽእል እስከ መልእኽቲ ኣመሓላልፍ። ነዚኣስ ሪሜክስ ክገብራ ገለ ትብል ኢኻ? ያ፣ ሓቂ ድዩ? ያ፣ ከም ዝገብራ ዝደሊ ደርፊ ሪሜክስ ገብራ ዝደሊ እዚኣ። ኢልካ እኮ ብኸምዚ ጓልካ ሃበኒ ይባል። ካልኣይካ ሽማግለ ኮንካ ትሓድር። ጓልካ ሃቦ ንብሎ ወዲ 23 ዓመት ኮይኑ እየ ሕጂ ጎቢዙ እዩ። ናብታ ሳልሰይቲ ስራሕካ ክንኣቱ። ሳግላይ፣ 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 መጽለሊተይ፣ መዐንገሊተይ፣ መርወይተይ። ገይርዋ እሱ ኸዓ ማራ ዝፈትዎ ዘያማይ ገጣማይ። ናትካ እያ እሳ። ከመይ ኢኻ ትገልጾ ናፍቖት ንስኻ ብናትካ ዓይኒ? ናፍቖት እንታይ ገባራይ እዩ? እንታይ እዩ ናፍቖት? ብጣዕሚ ዝፈትወካ ጻዕዳ ሰብኣይ ገለ ኣሎ ሰሚዐ። ከምዚ ብዙሕ ኣይትወጽእን ኢኻ ከም ንኣሽተይ ኣብ ሬስቶራንት ገለ ብዙሕ ግዜ ብዛ ዓዲ ትረአ። እዚ ናይ ምውህሃድ ሙዚቃ ሲ ካብቶም ኣርባዕተ ደርፍኻ ኣብ ኢትዮጵያ ዘስራሕኻ ሰብ ኢኻ። እንታይ ስለ ዝኾንካ ኢኻ ከምኡ ጌርካ? ናትካ ደርፊ ምስ ረኣኽዋስ ቅጫ ደራፋይ መን እዩ ሰሪሕሉ ሲ ይርእየን። ኤርትራውያን ኢትዮጵያውያን እንታይ እዩ ደረጃ ፍልልዩ? ማለት ሲ ኣበየናይ ደረጃ እዩ ናይ ኤርትራ ደርፍታት ዘሎ ብናትካ ትሪኦ? ላሊ ኢኻ ትብል። ሃሲና፣ ብጣዕሚ ሃሲካ። ንምንታይ ኢኻ ዘመናዊ ዘይትደርፍ? ኣብዚ ቀረባ ግዜ መዓልታት እውን ዘርጊሕካ ኣለኻ ደርፊ። በቶም ቲፎዞኻ እውን ደሓን ከመይ ከመይ እስከ ኣሰቓዕለና ሓይሊ። ኣብ መወዳእታ እዚ ክብሎ ኣለኒ ትብል ነገር ተለካ፣ ንሕርሱ ዘይብልካ ኸዓ ምስጋና ከፍቅደልካ ሓቢቢ። ሓባይብና ሰሙንኩም ጽቡቕ ኣሕሊፍኩሞ ተስፋ ይገብር። ኣጥዕሞ ማዕረይ፣ ትጂ ሓባይ ወለላ ማዕረይ፣ ወለላ ማዕረይ። ኣጥዕሞ ማዕረይ፣ ያሱን ሓባይ ወለላ ማዕረይ፣ ወለላ ማዕረይ። እስከ ዋጣ ከመይ እያ? መን እያ ዋጣ? ከመይ እያ ዋጣ? እስከ ንገረኒ እንዳና ሓወይ። እዚኣ ዳርጋ ፍርቂ ወርሒ። እቲ ዝሰርሓሲ ካብ ከምኡ እዩ ክሬት ገይርዋ፣ ቀሊል ኣይኮነትን ከማን። ሕጂ ምስ በልካኒ፣ ዋላ ኣተዓባብያ፣ እቲ ንእስነት ኣብኡ ከመይ እዩ ዝሓልፍ? እሱታት እስከ ኣዕልለና ሓቢቢ። ሓወቦይ ንኣብነት ክራር ሃርም ነይሩ ግን ከመይ ኢኻ ትዝክራ ነዴኻ እስከ ኣዕልለኒ። ማለት ናይ ኣደ መቐረት ካልእ እዩ። ማለት መጀብ መብዛሕትኡ ሰብ በዲኡ ዘይሳቐን ናይ ኣዲኡ ትዝታ ዘየንብዖን ሰብ ወላ ሓደ ኤርትራዊ የለን። ንቤት ትምህርቲ ሰውራ ኢኻ ከይድካ ቀጥታ ኣቦኻ ኣዴኻ። ኣበይ ኣቲኹም ሽዑ ከመይ ነይሩ እስከ ኣዕልለኒ ዳንካ። ኣንጽፍጽፍ ንእሽቶ ወረቐት፣ ኣንጽፍጽፍ ንእሽቶ ወረቐት። ከመይ ኣብ ዕራርብ ከመይ ነይሩ እቲ ህይወት? ከመይ ኢኹም ዓቢኹም? እንታይ እዩ ነይሩ እስከ ንገረና ሓቢቢ። ከመይ ኢልካ ኢኻ እስከ ቤት ትምህርቲ ሰውራ ንዋጣ ረኺብካያ ሽዑ? ከምኡ እንዳበሉ። ናይ መን ደርፍታት ኢኻ ሕጂ ትጻወት ነይርካ ሽዑ? ኣብኡ ክትጻወታ ከለኻ ወይ ቅድሜኻ ዝጻወቱ ነይሮም ድዮም ኣብኡ ኣብ ሜዳ ከምኡታት? ተፈላሊና ዲና? እሳ ድያ ነታ ዋጣ ጥዕምቲ ወይስ እታ ዋጣ እያ ንዓ ጥዕምቲ ኮይና? ከመይ ኢልካ ኢኻ ሕጂ ናብ ናይ ዓበይቲ ነገር ናይ ዋጣ መዓስ እያ ተቐይራ? ጻወት ነይርና። ወዲ ክንደይ ዓመት ኢኻ ነይርካ ሽዑ ሕጂ ቫዮሊን ክትመሃር እንከለኻ? ቀደም ናይ ማትኣ ሙዚቀኛ ዝነበረ እዩ። ስቲል ክሳብ ሕጂ ካብቶም ኣለዉ ዝበሃሉ ሙዚቀኛታት እዩ። ምስቲ ናይ ሜዳ፣ ምስቲ ናይ ባህሊ ሒዝካዮ ዝወጻኻን እሱ ብኣእምሮኻ እንታይ ጸቕጢ ፈጢሩልካ? እንታይ ዝወረደለካ ብኸምኡ? ብመንገዲ ኤርትራውያን እንተደይኮነ እኮ ኢትዮጵያውያን ሒዞም ዝገብርዋ ዘለዉ ኣብኡ ደረጃ እያ በጺሓ ዘላ። እስከ ንኺድ የዕልለና፣ ድሕሪኡ እቲ ድሕሪ ናጽነት፣ ናጽነት ኮይኑ እዩ። ብንእሽተኻ ኣቲኻ፣ ቫዮሊንን ዋጣን ሒዝካ ኣቲኻ፣ ከመይ ኣስመራ ጸኒሓትካ? ከመይ ቫዮሊንን ዋጣን ከ ኣበይ ኢኻ ኣብጺሕካየን ሽዑ ዳና ሓወይ? ኣብ ግዜ በዓል ናጽነት ወይ መንግስታት ክመጹ ከለዉ እቲ ናቶም ዝበዝሐ ስራሕ ከመይ ትርእዮ? እቲ ሕብረተሰብ ኣፍልጦ ኣለዎ ዶ ብዛዕባ ማርሽን ባንድ ኢልካ ትሓስብ ክትርእዮ ከለኻ? ምፍላጡ እዩ። ዝኾነ ነገር ከይፈለጥካዮ ከምኡ ክትብል ትኽእል ኢኻ። መዓት መራሕቲ ዝመጹሉ፣ መዓት ፕረሲደንታት ዝመጹሉ፣ ካብ ዓዲ ጥልያን ዝመጹ ነይሮም። ግን ንገረና፣ እንታይ እዩ ስራሕ? በቃ ናይ ብሓጺሩ ንዓይ እስከ ንገረና። ማርሽን ባንድ እንታይ እዩ? ኖታ ገለ፣ ዲቪዛ ገብሩ ገለ፣ ሓደ ሓደ እቲ ሙዚቃ ኣብኡ ዝህረም፣ እቲ ከበሮ ኣብኡ ዝህረም፣ ብኡ ተሰንዩ እዩ ዝኸይድ። ሓደ ሓደ ግዜ ከምኡ ይኮንኩን ኣነ ዝሓስብ ለካ፣ ግን ሰብ ዝኾነ ክሓልፎ ከለዉ ሪኦም፣ ዋይ፣ እዞም ባቡላ ዓይነት ምፍላጡ እዩ። ዝኾነ ነገር ከይፈለጥካዮ ከምኡ ክትብል ትኽእል ኢኻ። ማለት፣ ደቂ ኣንስትዮ ዝበዝሓና ቆልዕተን ገዲፈን ክወርዳ ከለዋ ምሳኻ። 7 ዓመተይ ሓዳር ዘይብለሎም ሓዳር ገይረይ ሰብ ቀኒእለይ። ንመን ኢኻ ተድንቕ ካብቶም ኣብ ኤርትራ ዝሃርሙ ጭራዋጣ ዝነበሩ? በጻብዖም ዝቑጸሩ ግን ኩሎም ከኣ ንፉዓት እዮም። ኣብ ነፍሲ ወከፍ ልብን ኣእምሮን ኣትዮም እዮም። ናይ መን ኣድናቒ ኢኻ እስኻ? እስከ ንኣብነት ናይ ኣበራ። ክሳብ ፍራንሳይ ገሽካ ኢኻ። እስኪ ከመይ እዩ ነይሩ እቲ በዓል? ምስ መን ኢኻ ገሽካ? እንታይ ኢኻ ትገብረላ ነይርካ? እስከ ኣዕልለና ዳና ሓወይ። ብጣዕሚ እያ ተድንቕ። ጊረዩ ሞጎሬ ይነብሲ ባሑቴ ላዕለዮ ክየኒ እቲ ዓካሊቴ ወላ ማሽንዮ መንጉም ሒሳቢቴ ግንይን ክይረ ይሩሕ ይርኩቴ ይሩሕ ይላሑቴ። መዓልቲ መጸ መርዓ ብዘይሕጸ ንምንታይ ትለምድ? ሕማቕካ ዘይተወግድ። ካብ ምሸት ምሸት ምዕንዳር ብዘይ ዕረፍቲ ምዝዋር ንቡር ዘይትፍትን ዘይትገብር ሓዳር። ከመይ ጌርካ ዝተመቒርካዮ ሰብ ክምርዓው ከም ዘሎ። እዛ እኩብ ግጥምታት ሳርማታት ኣደይ። እስከ ብዛዕባ እዚኣ ነዕልል ሓቢቢ፣ እስከ ዕልለኒ። ከመይ? ማይ ስርዋ ምስ ተኣሰርኩ ኦልሞስት ዳርጋ 80% ናይዛ መጽሓፍ እውን ኣብኡ ዝተጻሕፉ ግጥምታት እዮም ማለት። ከመይ እያ ተሰሪሓ? ከመይ ደረጃ በጺሓ? ብዙሕ ዛንታ ስለ ዘለዋ እየ ንዕኡ እየ ደልየ እምበር እቲ ደሓር። ምስ ናይ ዓዲ እንግሊዝ ናይ ሓንቲ ዌብሳይት፣ Journalism Is Not a Crime ዝብል ዌብሳይት ቃለ መጠይቅ ገይረ። ምስኦም ዝሰርሑ ኤርትራዊ ኣጋጣሚ ጸኒሖም ማለት እዩ፣ ኣባ ሙሴ። ሕጂ ቅድሚ ናብ ፖርቱጋል ምትርጓማ፣ ካብ ትግርኛ ንፖርቱጋል ወይ ካብ ትግርኛ ናብ እንግሊሽ እያ ተተርጒማ። ትግራይ ተመርዖ መን እዩ፣ ኣበይ ተወሊዱ፣ ኣበይ ነው ጽቡቓት ገጣማይ። ኣብ ሰለስተ ከባቢ ኤርትራ ዓብየ ኣነ። ስለዚ ሳዋ ምውራድካ ዝነበረ ሃዋሁ ናይ ግጥምን ናይ ጸጋይን ህይወት እስከ ንኣብነት ነቲ ዋዕሲ ከብርዶ ዝኸኣለ እንታይ ባህሪ? ዕድመ እሱ ከለካ ዝኸሰርካዮን እዚ ምስ ረኸብካ ዝኸሰብካዮን፣ እዚ ከለካ ዝኸሰርካዮን፣ እሱ ከሎ ዝኸሰርካዮን እስከ ንመዘከርታ ክኾነና ኢለ። ኣነ እቲ ስነ ጥበባውነቱ ይጎድል እዩ፣ መቐረት ይስእን እዩ። እንታይ ክትብሎም ደሊ ንመምህር መኮነን ተስፋይ እውን እንታይ ክትብሎ ትደሊ በዚ ኣጋጣሚ? ስለምንታይ ይቐዳ? ብኸመይ ይቐዳ? ከመይ እዩ ነይሩ እቲ ኩነታት? ዕምቁ ክንደይ ተምሃሮ ኢኹም ነይርኩም? እንታይ ኢኹም ተማሂርኩም? ኣበየናይ ቦታ? ግጥምታት ናቶም ናይ በዓል በየነ ሃይለማርያም፣ ናይ በዓል ሃይለ ቢዘን፣ መምህር ተኽለ ተኸስተ፣ ናይ ካልእ ኩሎም እዚኦም። ኣነ እንድሕር ነዊሐ ይረኣይ ኣሎ ኮይነሲ፣ ዝሓንገሩኒ ሰባት ኣለዉ ማለት እዩ። ክበብ ወይ ከዓ ክለብ ዝተመስረተት እስከ ከመይ መሰረታ ነይሩ? ከመይ ከመይ ኢላ ከ ዓብያ? እንታይ ኢኹም ክትገብሩ ነይርኩም? ሰለስቲኦም ብሓንሳእ እስከ። ኣዱላይት ትበሃል ክለብ እያ ነይራትና። ኣብ ሕልፍ ክትብል ንሪኦ ዘለና ሕጂ ብፍላይ ኣብ ሶሻል ሜድያ ጸርፊ፣ ስለ ዝጸረፍካ ዝነቐፍካ ዝመስለካ ገለ ዘይኮነ፣ ቦርድ ናይ ኩለን ኣብ ሓንቲ ንክቐውም ገለ እናተባሃለ፣ ካልእ ኣጋጣሚ ኣጋጢሙ ማለት እዩ። ኩሉ ብውልቂ ናትካ እንታይ ትገብር ነይርካ? እቲ ጋሻ መንእሰይ ሓባይብና ምሳና ኣለኹም። እቲ ከንብቦ ዝጸናሕኩም ብመንእሰይ ስነ ጥበባዊ ጋዜጠኛ፣ ጸሓፊ፣ ደራሲ ሩዲ ሄለን መን እያ? ሄለን መስተ ምስ ብዙሓት ኣወዳት ምዛር፣ ካፍትን ካፍትን ገንዘብ ረኺብካ። እቲ ጥረ ነገር ወይ እቲ ዛንታ ሓቀኛ ባዕላ ድያ መጺኣ ኣዕሊላትካ ወይስ በጋጣሚ? ሕጂ ኣጋጣሚ ምስ ተራኸብናስ ደቂ ኣንስትዮ ካባይ ክመሃራ ክኽእላ ኣለወን። ሕጂ ዕጫ ሓወይ ዕድለኛ ማለት እዩ። እዚኣ እውን ነብሳ ዝኸኣለት ናታ ሕላገት። ዓሸራ ኣብ ኣስመራ ዝሓደገት መጽሓፍ ምዃና። ከምዚ ኣነ እውን ከምኡ እየ ነይረ። ድሓር ግን ናብ ዘየድሊ ነገራት ምስ ኣኣዝኹ መኣዝነይ ስሒተ ከይደ። ሕጂ ከምቲ ዝበልኩኻ ኣይደጋግመልካን እየ፣ ብዙሕ ስለ ዝሓተትኩ ብዛዕባኻ ነጊሮምኒ። ግን ዕድመ ዝሓልፈን ብዙሓት ኣሕዋትና እየን። እንታይ ክትብለን ትኽእል በዚ ኣጋጣሚ? እወ፣ ብዙሕ ነገር ኣብ ዓለም ደሊኻ ከተምጽኦ ትኽእል ነገር የለን። ክልተ ነገር ግን ከተምጽአን ዘይትኽእል ኣለዋ። ክልተ ቃላት ካበይ ኢኻ ተነዳድቖ? ማሲ ተኣስሮ ኢኻ፣ ክተንብቦ ከለኻሲ መቐረት ይህብ። ኣነ ተወዳደርቲ ኣለዎም። ንዖም ክስዕር ድማ ወትሩ እየ ዝጽዕር። እስዕሮም እየ ድማ፣ ስዒረዮም እየ ድማ። ጽቡቕ ኣምጺኻ። ከምቲ ኣነ ንስኻን ንፋለጦ፣ እቲ መንገዲ ትኸዶ ነበርካ ሓደ መንገዲ፣ ኣይከድካን ናብ ካልእ። ተሳቲፈ እየ፣ ናይ ብሓቂ ግን እታ ፊልም ዝርእያ ሰብ ተሳኢኑ። እንታይ ዝርእያ ሰብ ተሳኢኑ ምስልካ? ነቲ ህዝቢ ሓሊፋቶ ከይዳ እታ ፊልም። ብሃይማኖት ደረጃ ንምንታይ ኣነ ከም ኣርቲስት ዘይርኢ? ኣነ ብውልቀይ ቀዳምነት ክቦ ዝደሊ ነገራት ስለ ዘሎ፣ ፈታዊ ነብሱ፣ ካብ ህዝቡ ይሰርቕ፣ ካብ ህዝቡ ይዕምፅ። በቲ ግን ሕጉሳት ሰባት ርኢ ኣለኹ። እቲ ቆቢዕ ገይሩ ዘሎ መን እዩ? የማነ ገብረሚካኤል ባርያ። እቲ ኩዕሶ ሒዙ ዘሎ ኸ? ውልቃዊ ርእይቶ ግን ኣነ ናይ ግድን ኣይኮንኩን ጸጋ ብርሃን ክጽበየካ። እዝክር ሓደ ግዜ፣ ኣወል ስዒድ ኣዝያ ፍልስፍናዊት ፊልም ሰሪሑ። ዘይገብር። እቲ ኦድየንስ ድዩ ክስሕበካ ዘለዎ? ናብኡ ንምጻእ። እንታይ ተሰሚዕካ ሽዑ? ንስኻ ከምኡ ፊልምና ክንዕልል ኢና ዝብልካ። እንዳ ማርያም እንታይ ኮንካ ኢኻ ኣቲኻ ቅድም? እቲ ጥበብ ድዩ ኣብ ጉዕዞ እንዳኸድካ ምሂሩስ ናብ ትምህርቲ ዓለም ወሲድካ ወላ ጸጋ ብርሃን ኢኻ ናብ ትምህርቲ ከይደ? ወይስ ዲሱ ዓርከይ ገንዘብ ትፈቱ ዲኻ? ጀሚርካ ዲኻ ደሓር? እቲ ህዝቢ ሓንሳብ ኣይርደእካን። እታ ናይ ትምህርቲ ቀጽለለይ። ስናፕ፣ እንታይ እሞ ዝበሃል? ስማፕ። ስማፕ። እሱ እንታይ እዩ ቤት ትምህርቲ? እንታይ ኢኹም ተማሂርኩም? ብዙሓት ጀምዓ ተማሂርኩም። እወ፣ ሕጂ ዝገረመኒ፣ ናይ ወዲ ኳዳ ትምህርቲ ካብቲ ኣዝየ ደድንቖ ብዙሕ መንእሰያት ዘፍረየ ነገር እዩ። እዚ ኩሉ ምስ ወዲ ኳዳ እንዳቐረብኩ፣ ትፈልጥ ኢኻ፣ እዚ ኩሉ ገዝኡ ኣትየ በላዓይ ሰታይ ኩልኹም ምስ ወዲ ኳዳ። እስከ ደሳለን፣ ጸጋ ብርሃንን ወዲ ኳዳን ከመይ እዮም ነይሮም? የዒንተይ ዘምጸለይ መዘዝ እንታይ እያ? መን እያ? እንታይ እያ ትብል? እስከ ንገረና። እዋ፣ እዚኣ የዒንተይ ዘምጸለይ መዘዝ፣ ዲሱሲ፣ ዕድሜኻ መንእሰይ ከምዚኣ ኢልካ መጺኻስ ስጋዕ ሎሚ ኣለኻ እዎ ነው። ሓባይብና፣ ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ ይገብር። ንሎሚ ድማ ከምቲ ልሙድ ዝተፈለየ ጋሻ፣ ዝተፈለየ ዕላል፣ ዝተፈለየ ዛንታ ሒዘልኩም መጺአ ኣለኹ። ናይ ሎሚ ጋሻ እታ ደርፊ እውን ሒዛትካ ዝመጸት ናብ ኦድየንስ ስለ ዝኾነት፣ ምስታ ሒዛትካ ዝመጸት እውን ቁሩብ ቂምታታት ገለ ኣልዒላ ኣብ ኢንተርቪው፣ ጆን ማለት እዩ፣ ወዲ ትካቦ ሓውና፣ ኣዚና ነኽብሮን ንፈትዎን ነድንቖን። ብዛዕባኻ ክዛረብ ሰሚዐዮ ነይረ። ኦኬ፣ ሕጂ ንክንደይ ዓመት፣ 10 ዓመት ገለ ንድሕሪት ተመሊስና ንዕልል ኢና። ተኣሽሙ ኮይና። እሞ እዚኣ ደኣ ሪሜክስ ዶ ንገብራ ገለ? ሓቂ ምዝራብ ጽቡቕ ተረዲኣና። እስከ ርክብኩም ከመይ እዩ? ክሳብ ዕርክነት ዘለኩም ኮይኑ ይስምዐኒ። እስከ ክፈልጥ ስለ ዝደለኹ እየ ሓቢቢ። ከመይ እስከ ንገረኒ፣ ንገረኒ ሓቢቢ። ከለኹ ዋላ ንዓይሲ፣ ምሻሎ፣ ከምዚ ኣብ ውሽጥኻ ስለ ዝነበረ እታ ደርፊ እውን ከም ከምዚታት እዩ ነይሩ። ብድሕሪኡ ተራኸብኩም ምስ ወዲ ትካቦ? ኣነ ደርፍኻ ከምዚ ገይረ ታሽሙ። እንታን ኣነ ገለ ከምኡ መፂኡ እቲ ዘረባ ማለት እዩ። ጽቡቕ እዩ። እንታይ ኢልካ ኸ? እንታይ ለውጢ ርእዩ ኣብታ ስራሕ? ወ፣ ኣነ ሕጂ ከም ዝመስለኒ ኣነ ንወዲ ትካቦ ክርእዮ ከለኹ ሲ፣ ናይ ዩቲዩብ ግዜ ጀሚሩስ ዩቲዩብ ዋጋ ዘለዎ ዘይኮነስ ቪድዮታት ጥራይ ተእትወሉ። ናይ ወዲ ትካቦ ወዲእና ናብ ካልእ ክንሰግር እንታይ ክትብሎ ትደሊ በዚ ኣጋጣሚ? ኣብ ሙዚቃ ዘለዎ ኣረኣእያ ኣዝዩ ክንዲ ዝሃለወ ሃለውካ ሃብቲ፣ ክንዲ ዝሃለወ ዝና ሃለውካ ዓይነት። እታ ካሚልዮን ትበሃል ወዲ ሲ ከመይ እያ እሳ ሓቢቢ? ኣብኡ ከምዚ ናይ ዓድና ኣይኮነን፣ ዝና ብዙ ኣፍሪቃ ርኢኻዮ ኣለኻ መስለኒ ቁሩብ። ብምንታይ ሌላኹም ምስኡ? ኣጋጣሚ ተላሊኹም ወይስ ባዕልኻ ተላሊኻ ወይስ ባዕሉ፣ ከመይ እቲ ሌላኹም ምስኡ? ልክዕ ከምኡታት ዓይነት ከምዚ ኣፍሮ ቢት ዓይነት ዝብልዎ ደርፍታት ኢኻ ትሰርሕ ነይርካ። ካልኦት እውን ሓዊስካ ኣለኻ፣ በዓል ስኬልስ ገለ ዝበሃሉ ገለ። እስኻ ብተፈጥሮኻ ከምኡ ዓይነት ሙድ ድዩ ዘለካ? ከየግፋሕካ እስከ ንገረኒ ኣብቲ ሙድ ናትካ። ተመሊስካና ንዓና ማለት እዩ። ሙዚቃ እንዲ ዓለም ለኻዊ። እቲ ናይ ሳሚ ቆሎ ኣብ ከምኡ ዘንጎድጉድ እዩ ዝመስለኒ ንዓይ። መጀመርታ ቀዳማይ ሰማዓይ ናተይ እቲ ኤርትራዊ። ከይደ ወላ ገዛኻ ኳሕኪሐ ክረኽበካ ኣይከብደንን ድዩ ወይ ስኻ ንዓይ ከምኡ ማለት እዩ። ትግርኛ ኣብ ናይጀርያ ተሰሚዑ ዶ ይፈልጥ? ኣብ ናይጀርያ እንድሕር ኣነ ትግርኛ ስሚዐካ ስኻ ናይ ከመይ ዝበለ ደርፊ ዝሰርሑ ሰባት ዘይተሰምዐ። እስኻ ሕጂ በቲ ዝዓበየ ኢንተርናሽናል መጺኻና። ሽዑስ ንምንታይ ኢኻ ንታሕቲ ወሪድካ? ስለ ዝገብር እየ እምበር። እተን ጓይላ እውን እንተኾይነን እተን ናይ ቀደም ጓይላ። ብጣዕሚ እዩ ጽቡቕ። ከምኡ ማለተይ ኣይኮንኩን ኣነ። ኣነ ማለተይ እንታይ ስለ ዝኾንካ ኢኻ ከምኡ ናብ ከምኡ ዓይነት በቡ ቢባ ቢቢቦ ሸሹ ሽሻ ሽሹ። እቲ ስራሐይ ድማ ቆልዓ ክዛረብ ኣይክእልን፣ ዓቢ ኸኣ ክዕዘብ ስለ ዘይክእል እዩ ግጭት ዝፈጥር ዘሎ። ትኽክል። እንታይ ማለት እያ እስከ እዚኣ? ምፍርራሕ ድምፂ ዘይብሉ መሳርሒ ማለት እዩ። እዚኣ ብኸመይ ኢኻ ሓሲብካያ? በዚኣ ንጀምር፣ በዚ ናይዚኣ ሓሳብ። ዝድነቕ ምህዞ እዩ። ክንገብሮ ዝግበአና ግን ዘይገበርናዮ ሰኣን ኣፍልጦና ንዕኡ ክትንትነልና እዩ። ኣብ ስደት ክንነብር ከለና፣ ካባይ ጀሚሩ፣ ካባኻ ጀሚሩ ስጋብ ሕጂ ኣብቲ ዓድና ይኹን ዝኾነ ቦታታት ለውጢ የብሉን ማለት እዩ ሓንጎል። ሕጂ ኩሉ ግዜ ለውጢ ንክተምፅእ ድማ ኣነ እውን እስኻ ምስ በልካኒ ሕጂ ክዕዘቦ ጀሚረ ኢልካ። ቆልዓ ማለት እንታይ ማለት እዩ? ዋ፣ ከቢድ እዩ። ቆልዓ ምዕባይሲ፣ ምውላድ ኣይኮንኩን። ምውላድ ናይ ሓንቲ ለይቲ ፍጻሜ እያ። ናይ ደቂቕ እዋን። ምዕባይ ግን ካልእ ኣርእስቲ እዩ። እዚ ከመይ ኢኻ ትርእዮ እስከ ንገረኒ። እንታይ ዓይነት ኣቦ ትደሊ ወዲ ቅጫ ኢለ እንድሕር ሓቲተካ፣ ሕጂ በቦታትና ምሳሌ እንታይ ይብል? ካብ ምህሮ ኣእምሮ። ኣበይ ጌርካዮ? ባዕልኻ ትፈልጥ። ብኸመይ እያ ተማሂዛ እዚኣ? ክንደይ ግዜ እሞ ወሲዳ እዛ ስራሕ? ከም ወላዲ ሓደ ኣቦሲ እቲ መሰረታዊ ክፈልጦ ዘለዎ ነገር ቅድሚ ምውላድ። እቲ ኣገዳሲ ነገር ከምዚ ዝበልካዮ ኣብቲ ሰዓት እቲ ናትካ ምቕሉል ምዃን። እዚኣ ሰብ ምዃና ኣይትፈልጣን ኢኻ ሰብ። ምስኡ ድማ እዚ ተወሲኹ ኣሎ እንግሊሽ፣ እዚ ላቲን። ላቲን፣ ላቲን። ጠፊእኻ ማለት እዩ። መጀመርያ ድሓተተትኒ ፓዝል ከይተጻወትካ ድኻ ዓቢኻ ኢላትኒ። ንእሽተይ ግን እቲ ዝተቆጥቆጥክዎ ኣብ ቤት ትምህርቲ፣ ሓንቲ ቢሮ ክገዝኡለይ ስድራይ። ከማኻ ጅግና ስለ ዘይሓስቡ፣ ከማኻ ስለ ዘይሰርሑ ኢና። መልክዓ መሲጡ ቀድሞ የማሪኹ መፍኪርያ። ወረ ሰብ ሰሚዓስ ምስቕታ ክትሕዝ መስርያ። ባህሪኡ ብዙሕ እዩ ናይ ወዲ ሰብ ነገር ክርኢ። ኣነ ናፍቀርክዋስ ኣጉል ጥሒን ካብኣ ክፈልዩ። ብፈጣሪ ዝመጽእ እምበኣር መን ኣሎ ዘርኡ ዝመጽእ? ትሕቲ ሽፉን ትርቂ ባህላዊ ነጸላ እትርከብ ጠባይ መሰታኣ ዘይብላ ዘምሕረላ ዘመናዊ ምስላ ዘውቲራ መልክዐኛ ጠባይ መን ክወዳደራ ሓደ ኣካል ሓደ መንፈስ ከለና መን ይረብሕ እንተተፈላለና። እስኪ ብዝፈትዎም፣ እስኪ ብዘፍቅሮም ክግምቶ። ፈላላይ ልምዲ ብናይ ፍዋልታ ክምክቶ። ኣውራጃዊ ወይ ኣይክዓግተንን እዩ እንካ ብንጹህ ፍቕሪ ካብ ዕርክነት። ናይ ተፈጥሮ ጸጋ ብፈጣሪ ዝመጽእ እምበኣር መን ኣሎ ዘርኡ ዝመረጸ? በቲ ሓደይ ዘይከኣል ፍቕራ ክጸውር፣ በቲ ሓደይ ባህሊ ናይ ወገነይ ከኽብር፣ ሩሕ ናይ ልበይ ብፍቕራ ኣጥሒላቶ ንሳ፣ ብዘይ ሞኣ ባሕሪ ከም ዝወጸ ዓሳ፣ ሓደ ኣካል ሓደ መንፈስ ጽቡቕ ከለና፣ መን ይረብሕ እንተተፈላለና? ከም ቀደምኩም ኩንለይ ሓደራ ሓደራ፣ ከም ቀደምኪ ጽንሕለይ ሓደራ ሓደራ። ትዘይንኽእሎ፣ ትዘይንደፍሮ፣ ትዘይንኽእሎ፣ ወይ ወይ ትዘይንደፍሮ፣ ብኸመይ ብኽራር ጌርካ ካብ በልካ ጀምሮ፣ እበል እንሀልካ፣ እበል እንሀልካ፣ ትስኑፍ ዓቕመይ ኣነስ ደርቤልካ፣ ከምዚ ደሎ ከም ባህ ዝበልካ፣ በል ባህ ይበልካ፣ በል ባህ ይበልካ፣ መጺእ ኣለኹ ኣነ ቅድሜኻ፣ ኮፍ ኢለ ኣለኹ ኣነ ቅድሜኻ። ኣብ ግምት ኣእቲኻ ሕተተኒ። እስከ ንኺድ፣ ንኺድ። ፍረ ሰውራሲ መን እያ ንዝብል ዕላል በል ንዕልል። እስከ ምስ ኪሮስ ብኸመይ እዩ ረኺብክዮ መጀመርታ ንኪሮስ ኣስፋ? ስለዚ እስከ ብዛዕባ ሃመር እስከ ዕልልኒ ፍረ ሰውራ ሓፍተይ። ቅድሚ ዝኾነ ምዕላልና ብእን ክንጅምር ደልየ። ሃመር እስከ ዕልልኒ። ሃመር ብኸመይ ኢኹም ሰሪሕኩማ? ብኸመይ ኢኺ ሰሪሕክያ? ድሕረይ ስለ ዝሰራሕኩማ እስከ ብኡ ዕሙቕ ኢልካ ዕልልኒ ፍረ ሓፍተይ። እዚኣ ግን በቃ ካብተን ተዘከርቲ ፍቕራዊ ደርፍታት ሓንቲ ጓል ኣንስተይቲ ንሓደ ወዲ ተባዕታይ ከም ዝኸማይ ማለት እዩ። ከመይ ኢልኪ ጀሚርክዮ እቲ ናይ ስነ ጥበብ ነገር ፍረ ሓፍተይ? እስከ ንትዝታ ንድሕሪት እታ ህፃን ፍረ ሰውራ እስከ ንስእሊ ሃበኒ። ንጉሰ ትብል ድራማ ነይራ፣ ብጣዕሚ ፍልጥቲ ድራማ። ካብዞም ሕጂ ህቡባት ዘለዉ ደሓር ምሳኺ መሳርሕትኺ ዝኾኑ ደቂ ቤት ትምህርትኺ ዝነበሩ እውን ኣለዉ እሞ፣ እስከ ናይቲ ናማርያም ከኣ ንዘክሮ እስከ። በዓል መን እዮም ምሳኺ ነይሮም ኣብቲ ጉጅለ ባህሊ ድሕሪኡ? እንታይ ትናፍቓ ሕጂ ናይ ቤት ትምህርቲ ዕላል ክነዕልል ከለና ኣነ ንስኽን ናብዚ መጺና? እንታይ? ቀንዲ ዝናፍቖ ናይ እንዳ ማርያም ከም በዓል ፉኣድ፣ ፉኣድ ኣልኣሚን፣ ወይኒ፣ ጓል ሰለሙን ድራር። ለላ ኢና። ሽዑ ከመይ ኢኺ ንከተማ ኣቲኺ ወይ ከዓ ናብቲ ቀንዲ ወይ ናብቲ እንታይ ዝበሃል ብቕዓት ዘለዎ ኣሰራርሓ ኣብተን ኣይተረድኣን እቲ ዝበልክዎ። ተረዲኣኒ? ኣይተረድኣን መስለኒ ምስኪነይቲ፣ ተሽሙ ገይራ። ብፊልም ዲኺ ጀሚርኪ ወላ ብኳና ኢኺ ጀሚርኪ ኣብታ ዓበይቲ ስራሕ? ኖ፣ ኖ። እታ መጀመርያ ዝሰራሕክዋ ግን ናይ ኳና ኣጋጣሚታትኪ ዝነበረ ናብ ኳና መእተዊኺ ምኽንያት ብኸመይ ኢኺ ካስት ተጌርኪ? ኳና ትሕወስዮም ከለኺ ዝነበረ እስከ ንዘክሮ ፍረ ሓፍተይ። እቶም ተዋሳእቲ ኩሎም ዓበይቲ እዮም። ንእሽተይ ኮንካን ዝና ክመጽእ ከሎ ከመይ ተቐባቢልኪ ወይ ከመይ ከኣ ጌርኪ ሒዝክዮ ሽዑ? ወዲ ፈረዳይ እውን ከምኡ ሓደ ካብቶም ኣዚና ንድነቖ እንፈትዎ Oh my God። ኤርትራ ሕቖ ኮይኑ ክሳብ ሕጂ ዝቕጽል ዘሎ እዩ እሞ ብፍረ ሰውራ እስከ ወዲ ፈራዳይ ከመይ እዩ እስከ ፍረ ሓፍተይ እስከ? ብጣዕሚ ከየመስገንኩኹም ክሓልፍ ኣይደልን እዩ። ማለትሲ ተሰዊኡ እዩ፣ ግን እስከ ሎማዓንቲ ብዚ ነምፀያ ብመንገድኻ ጌርና ብዙሕ Thank you, thank you። ለሰና ከመይ ኢኻ ትዝክሮ እቲ ሃዋህው ማሕበራት ዝነበሩሉ ግዜ? ኣዝዩ ደስ ዝብል ናይ ፍቕርን ናይ ስኒትን ኣብ ስነ ጥበብ ናይ ኤርትራ ብዙሕ ዋጋ ዝኸፈልካ። እንዳ ሽወደንን ብዙሕ ነገር ሰሚዐ ኣብ ደርፍታት ግጥሚ ካብተን ህቡባት ጥዑማት ተሰምዕቲ ደርፍታት ዝበሃላ ኣብቲ ድርሰት ዓለም። ስደት ኩሉ ግዜ ስደት እዩ። እንታይ ተሰሚዕካ ኢኻ እዛ ጽባሕ ኢልካ ጽሒፍካያ? ናብ ጽሑፍ ከመይ ጌርካ ኣቲኻ ናብ ድርሰት? ከመይ ኢላ እያ ተመስሪታ? ከመይ ኢልኩም ኢኹም ተኣኪብኩም? በዓል መን ኔርኩም? ኣብ ኣስመራ ተወሊደ ዓብየ። ገለ በዓል ኣልኣሚን ዓለሙ ዝወዲ ኳዳ ገለ። ተለኪዖምን ተቢሎምን መርዓ ገይሮምሲ ዋላ ብውሽጠይ ይፍተዎ ግን ናይ ናብራይ ጥራይ ይሓስብ። እስኪ ንኺድ፣ ከመይ ነይራ? ብኸመይ ሰሪሕኩማ? በዓል መን ተዋሲኦማ? ደራሲ ተባሂልካ ገለስ እንታይ ተሰሚዕካ ንዓኻ? ስምዒት ከመይ ኢኻ ትገልጾ? ሽዑ ንእሽተይ ኢኻ ነይርካ። እቲ ድሌተይ ወለላይ ትብል ናይ ኣሌክስ ትብልካ። ኣሌክስ ምናልባት ኣብ ዘለዎ ደሓን ይሃሉ። ኣብቲ ካቨር ናቱ ኣይገለጾን፣ ዋላ እውን ብኣፉ ኣይሰማዕኩዎን። ከም ናቱ ዝገበራ ኮይኑ ይስምዓኒ። ሕጂ እዚ ሰብ ስለ ዘየለ። ግን ኣነ እውን እዝክሮ እየ፣ ካብቶም ቀዳሞት ኣዝዩ ንፉዕ ኣብቲ ናጽነት ኮይኑስ መንእሰይ ብስነ ጥበብ ክዓቢ ብዙሕ ጻዕሪ ዝኸፍል፣ ኣብኡ ዘይምንባረይ፣ ኣብኡ ዘይምስታፈይ ይሓዝን ኢላ። ክገልጾ ነይርዎ ኣሌክስ። ዝተፈለየ ጋሻ። ሓደ እቶም ደረፍቲ ብቑዓት እዮም ነቲ ኮምፖዚሽን። መቸም ብዙሕ ሰብ ክእለት ኣለዎ፣ ዓቕሚ ኣለዎ፣ ትዕቢት እንድሕር ኣሎ ኮይኑ ንኹሉ እዩ ዘፍርሶ። ምስ እንግሊዝኛ ተሓወሰ ግን በዓል ክራር ከኣ ኣነሲ ብደይ ቪዛ ኣሜሪካ ኣቲኻ ኢና ዓወት ዓርከይ። We gotta take life one day at a time. ስለዚ እቲ ብቕዓት ናትካ እንታይ እዩ እቲ ምስጢሩ? ካብኡ ከዓ ካልእ ተደነቕኩ ምስ ሓንቲ ኣሜሪካዊት እውን ሰሪሕካ ሓቢቢ። ዑድ ፃወት፣ ቫዮሊን ፃወት፣ ደርፍ ኢኻ። ስታንዳርድ ናይዚ ዓዲ ክትሰርሕ ተደሊኻ፣ ሓደ እቲ ኣይመለስካለይን ተሰኪፍካ። እንታይ ክብለካ ደልየ ሓቢቢ፣ ንኣብነት ዓወት ዝብል ተደይ ርኢ ኣነ ለልኩኻ ንእንጀራስ ናብ ሃምበርገር ቀይርካ ኢኻ ሂብካዮ። ካብቲ ከባቢ ክትውለድ ኣለካ ክትፃወቶ ተኮይንካ፣ ምክንያቱ እቲ ፊሊንግ ክትፅሕፎ ኣይትኽእልን ኢኻ። ከም ጊታር ኣይኮንካን፣ ጊታር ሲ ጠዊቕካ ኢኻ ሳውንድ ትረኽቦ። ኣብ ካምፕ ገለ ድኳን እንዳ ዓረብ ገለ ኢኻ ትረኽቦ እምበር ብሙዚቃ ተረዲእኻኒ። ሶማል፣ ጅቡቲ፣ ኢትዮጵያ፣ ሱዳን፣ ኤርትራ ብዓረብ ኣስልም ኣልኹማሲ ዝበሃል። ንፉዓት ሙዚቀኛታት ኣለዎም። ናብ ኪባ ከ እንታይ ክትገብር ከድካ ሓቢቢ? ከምዚ ጓይላ ክፍትኑ ከለዉ፣ "This is very hard፣ እንታይ ዓይነት ሙዚቃ እዩ?" ገለ እዮም ዝብሉኻ። ኡጋንዳ ኸኣ ኬድካ ነይርካ። ሕጂ ሲ ኡጋንዳ ኸኣ እቲ ፕሮፌሽናሊዝም ዝበሃል ግን ብምንታይ እዩ ዝመጽእ? ሓደ፣ ነቲ ዝተሰርሐ ሜሎዲ ኸኣ ቁጽሪ ኣውጺኻ ኸኣ ንዑ ኸኣ ሕብሪ ትህቦ ማለት እዩ። ሙኒር ኣሮኺ ሽሙ ንፉዕ ሙዚቀኛ እዩ። ምስ በዓል ወርዲ ገለ ይጻወት ነይሩ። ምስኡ ዘሎ ዘይኮነስ ብኻልእ ከመይ ይመጸለይ? ሕጂ ዓወት ሲ መን እዩ እየ ክብል ሕጂ ኣነ? ዓወት ካብቶም ኣለውና ኢልና ጃኬት ኣውፅኤ ዝምክሐሉ ሲ ዓወት ሓደ እዩ ኢሉ። ሕጂ ዓወት ናይ ፕሮፌሽናል ሙዚቀኛ ዝበሃል ኮምፖዘር ሲ እንታይ እዩ ክትምህረኒ ደልየ ንዓይ ክትነግረኒ ማለት እዩ። ኣነ ዝፈልጥ ማለት እዩ። እንታይ ፍልልዩ ኣብ መንጎ እቲ ብተለምዶ ዝግበር ምውህሃድን፣ ብትምህርቲ ወሲድካ ከዓኒ እንደገና እትገብሮን ሲ ፍልልዩ እንታይ እዩ ዓወታ? እቲ ሰብ ናብ ምንታይ ክንኣቱ ደልየ? እስከ ብቁፅሪ ምፅዋት ማለት ከመይ እዩ ክተርእየኒ ደልየ ኣነ ምሳይ ኮንካ ማለት እየ። ብቁፅሪ ምፅዋት እንታይ ማለት እዩ? ንዓይን ንተዓዘብትን ማለት እዩ። ተረዲእካ ንሓይ? ሕጂ፣ ማተማቲክስ እውን ኣለዎ ኣብቲ ሙዚቃ ማለት እዩ። ተዓዛቢና ክነርእዮ ንእሽተይ ሓንቲ ብኸምኡ እስከ ዘይንፃወት ኣነ ንስኻ። ያ፣ ሹር፣ ኣራይ። እሞ ምረፅ፣ ቁፅሪ ምረፅ። ቴንክ ዩ እዚኣ ዘስማዕኻና። እስከ ብናይ ኣሜሪካ ክርእየና ወይ ብእንግሊዝኛ ማለት እዩ። ኣሜሪካ ማለት እዩ፣ ናይ እንግሊዝኛ ኸ እስከ ኣስምዐና ሓቢቢ፣ ኣብኡ ከለኻ ማለት እዩ። ናብ ምንታይ ብዙሕ ግዜ ናይ ተላሃይቲ ሰባት ኣብ ቲቪ ጥራይ እዮም ዝርእኹም ዝበዝሕ? ሕጂ ምዕባይ ሓፍተይ ማሕታ ሽማ ማለት እዩ፣ ምስ ዓወት ስዩም ክልቲኤን ኮይነን ምስኡ ስዕስዓ ነይረን እየን፣ ቅድመይ ማለት እዩ። ሳዕኩ ነገራት ዝተዓፀው ዝተወድኡ እዩ መሲሉኒ። ልዕሊ 50 ካብ ዝተፈላለየ ዓይነት ቤት ትምህርትታት ዝመፁ ስለ ዝነበሩ። እንታይ ክሓተክ ደልየ፣ እቲ 8 ወርሒ ኣምሂሮም ሲ ንምንታይ እዮም ሓሲቦምኹም ነይሮም ማለት እዩ? እቲ ሽዑ ግዜ ከመይ ኢሉ ዳ እዩ ዓወት ናብቲ ዓቢ ትልሂት ርኢና ኢኻ? ብኸመይ ኢኻ ዳ ናብቲ ዓቢ ሰጊር? ብድሕሪኡ ግን እታ ባንዳ ኣይቀጸለትን። ፋሕ ኢላ ካብ ጥርናፊኣ ጀሚርካ ማለት እዩ። ኣብ ገዛ እውን ኣሸጋሪት ነርኪ፣ እሱ ድሓር ክንዕልለሉ ኢና። ነዚ ኩሉ ንክትበጽሒ ነዲኺ ዘኽፈልክያ ዋጋን እስኺ ባዕልኺ ዝኸፈልክዮን ዋጋን እስከ ኣዕልልና ዓወት ሓፍተይ። እንታይ ኮይኑ ሕርቃን ኣለና ኣብ ውሽጠይ፣ ግን ብኸምኡ ጠርኒፍና ነይሩ ነተን ሓሙሽተ ተላሃይቲ ማለት እዩ። ሓይሊ ካበይ ኣምጺእክዮ? ግልጺ ኮንኪ ምስ ኣዴኺ ክሳብ ክንድዚ ባዕላ ሒዛትካ ኣትያ። ናይ ፋቲንካ ደርፊ እንታይ እያ ነይራ ሽዑ እታ ንስኹም ተጻወትኩምላ ዘሰነኹማ ማለት እየ? ኣብ ስታዲየም ኣስመራ ኣብ ቅድሚ ፕሬዚደንት ህዝብን ክብርን ዘለዎ ቦታ ኩሉ። ዝተዓጸወት እያ። እንታይ ተሰሚዕኪ? ከምዚኣ ኮይና በቃ ተጀሊዐ፣ ጀሚረ ተጀሊዐ ወዲኣ። እንታይ ተሰሚዕኪ እዚ ኩሉ ብሓንቲ መዓልቲ እሞ ምስቲ ዝነበረኪ ዕድመ ክደርፉ ከለዉ? እዚኦም ክልቲኦም ካብ ዓይነይ ዘይወፅኦም። ድቃስ። ንወለድና እቲ እሶም ዝደለይዎ፣ ንሕና ግን እቲ ንደልዮ ሓቢእና ኢና ንኸይድ። ከምዚ ይህን ናይ ምባል ከምዚ ሽዑ ዘርጊሕዋ ነይሩ ማለት እዩ። ደሊ በቃ እሶም እቶም ቀንዲ ድቃስ ዝኸብሎኒ ኣብ ዝገርም። ዕምረዮም ማለት እዩ። ናይ ኤርትራ ታሪኽ እንድሕር ርኢኽዮ ናይ ትልሂት ብዙሕ ሳዕሳዒት ሰሪሕኒ ንዓይሲ ሳዕሳዒት ገይሩኒ። ኣነ ደራፊት እየ። ተረዲእካ? ኣብ ውሽጠይሲ ደራፊት እየ። ኣቕረበለለይ እታ ዘላ ክዛረብ ስለ ዘለኒ ጥራይ እያ። መዓልቲ ከመይ ዓብያ ብድሕሪኡ ድሕሪ እቲ ሕደ ኑመይ ዘሎ ማለት እዩ። እሱ ንዕልሎ እስከ። ዘረባኣ ከየወዳእኳ ክትነግረንን ዘረባኣ ከየወዳእኳ ክዋ ክረአን ሓንቲ ኮይና። ኣደ ከይኮንካ ከለኻ ናይ ኣዴኻ ዋጋ ብዙሕ እዩ። ክንደይ ዓመታት? ዘሐጎስ ብስራት ነፍቀርቲ ትግርኛ ፊልም። ፊልም ኣብ ጸላም ልቢ ኣብ ራሔና ቲቪ ተቐሪባትልኩም ኣላ። ንዓኺ ግን ገርመኪ። ሕብራውን ፍቕራውን ህይወት ዝሓዘለት፣ ሕሰም ናብራ ስደት ብግቡእ ዘስተብሃለት ፊልም። ፍቕሪ ብወጥሪ ክፍተን፣ ሕልና ብነብሰ ፍትወት ክግፍተን። ኣብ ፊልም ሓውኻ እየ። ኤርትራዊ ሓውኻ። ምኽንያቱ ናይ ኣዴታተን ተመጺወን ኣየደቅሳ። እህህታ ስደት ቃንዛ ዘይጽወዮ፣ ምረት ሕሰም ንፍቕሪ ክዘርዮ፣ ሞት ሕጹይ ዓው ኢልካ ዘይብከዮ፣ መርድእን ብስራትን ማንም ዘይጽበዮ። ፊልም ኣብ ጸላም ልቢ፣ ምኩራት ተዋሳእቲ ሃገርና ኣሳቲፋ ብተዓዘብታ ኣድናቖት ኣትሪፋ ኣላ። ነዛ ፊልም ክትርእይዋ ምስ እትደልዩ፣ www.rahenatv.com ኢልኩም ክትረኽብዋ ትኽእሉ ኢኹም። ንእትህቡና ሃናጺ ርእይቶ ልባዊ ምስጋና ነቕርብ። ፈሓም ኣሎ፣ ፈሓም፣ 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 ፈሓም። በዓል ፈሓም። ኣዴታት እውን ምስታይ ገዲፍክንኦ ዲኽን? ምስ ፋርኔሎኽን ዝሰማማዕ ጠራዕራዕ እናበለ ዘየሸግር ፈሓም። ደሓር ከይትጠዓሳ፣ ዳዕሳ ንህክይቲ ሰበይቲ ይጠቕመን። ፈሓም ኣሎ፣ ፈሓም፣ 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 ፈሓም። እንተዘይኮነ እንታይ ክትገብር? ኣብዚ ሓድሽ መዋእል 2021 ካብ ዝፈረዩ ፊልምታት ሃገርና፣ በቀራርባ፣ ብብቕዓት ኣከያይና፣ ብቁም ነገር ሓዘል መልእኽታ፣ ብሰብ ሞያ ስነ ጥበበኛታት ዝተመስገነት፣ ዝተመስከረላ እዋናዊት ፊልም በዓል ፈሓም። ኣብዚ ሓጺር እዋን፣ ጽምኣት ጥበብ ተዓዘብቲ ንምርዋይ፣ ኣብ ራሄና ቲቪ ክትቀርበልኩም እያ። ርኢኹም ከም ትዓግቡ ድማ ጥርጥር የልቦን። በዓል ፈሓም። ኣብ ራሄና ቲቪ ኣብ ቀረባ እዋን። ምትና ዝበሃል ነገር የለን። ከብድኺ ረጊጸ ከየውጽኦ ሕራይ። በስመ ኣብ። ግና ቀልጢፍኩም ወድኡ። ባባ ከምኡ ይፈቱን እዩ። እሱ ናተይ ዘሰክፈለን ግቡእና ኢና ንሓተሉ። ኣብ ገዛእ ገዛይ መጺኽስ ሰገን ጸፈርፈር ትብሊ? ዋ ጽልልቲ ዲኺ? ስቕ በል! ቡልሺት! ፈሓም ኣሎ፣ ፈሓም፣ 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 ፈሓም። ብፍላይ ነብሰ ጹራት ኣብ ግዜ ሕርሲ ዘየዳኽም። እቲ በዓል ፈሓም ሸቐጡን ዑደቱን ቀጻሊ እዩ። ሓደ ነገር እንዲኻ መሃር። ኣብ ህይወት ግን ብዙሕ ዘይተበርበረ ምስጢር እዩ ዘሎ። ኣብ መርዓኻ ምስ ሰብኣይ ከተደቅሰኒ ዘይሓፈርካስ ከይጠንስ ፈሪሕካ ማለት ድዩ? ስባሪ ተልብስኒ ዝዓበኽሉ ጠባይ ኣለኒ ሕጉስ እየ ብተፈር ሕጉስ ነይሩ ህይወተይ። ብልቢ እየ ዝፈትወኪ፣ ካብ ሕቑፈይ መንዚዑ ዝወስደኪ ሰብ የለን ከኣ በሃለለይ። ዓዛፍ፣ ዓዛፉ ዓዛፍ። ሰራቒ ኢኻ? ሓራይ በል ጽናሕ። ባባ ሰራቒ! ግርህነት። ክሳብታ ናይ ሕጊ በዓልቲ ቤተይ ዝገብረኪ ብጣዕሚ እየ ተሃዊኸ ዘለኹ። ብሓንቲ ወንጭፍ ክልተ ዑፍ ማለት እዩ። ተንኮል፣ ምስሉይነት፣ ፍሕፍሐ፣ ወዘተ ወትሩ ምሳና ኣሎ። ከም ውጽኢቱ ድማ ንዓይን ንዓኻን ዘቀራርብ ወይ ዝኣስር ፍቕሪ ይኹን ረብሓ የለን። ኣካል ብረብሓ እንክረክስ፣ ኣይኮነን ጭፍልቕላቕ ገዛኻ፣ እንተደልየ መቓብርካ እውን ኣይስእኖን እየ። ልቢ ብበለጽ እንክዕውር፣ ኩሉ ግዜ ዕንቅፋት። ፍቕሪ ብገንዘብ እንክሽንሸን፣ ብድሕሪኡ ብሽመይ መንበሪ ገዛ ትካል እንተትገብረለይ። ትንፋስ ብሸረማት እንክቕዘፍ፣ ክፋእን ተንኮልን እንክነግስ፣ ህይወት ብዙሓት ይበታተን። ደላይ ፍቕሪ ካብ ፍቕሪ እዩ ዝሕረም። ምኽንያቱ ዘይናትካ ምድላይ ናትካ ስለ ዘስእን። ፈሓም ኣለክን፣ ፈሓም፣ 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 ፈሓም። በዓል ፈሓም፣ ፈሓም። ወረዳ እቲ ሸቃጥ ፈሓም ዓሚልና። እዚ ሸቃጥ ፈሓም እዩ? ሸቃጥ ፈሓም፣ ሸቃጥ ፈሓም። እንታይ ገባሪ እዩ እዚ ሸቃጥ ፈሓም? ኣብቲ ሕላ ኣነ ዳ ካብ ፈሓም ምሽቃጥ ሓሊፈ እንታይ ዝኽእሎ ኣለኒ? ኣብ ቀረባ ኣብ ራሄና ቲቪ። መን ኢለን? ኢለን ኣኽርያ ዲኺ? ኢለን ዕዳጋ ዓርቢ ወይስ ኢለን ማይ ጨወት? ሸቃጥ ፈሓም ኣይትቕሰን፣ ከረኻኽበልካ እየ። ደራሲ ኣልኣሚን ዓሊሙስ። ኣወሃሃዲት ፊልም ደሴት በየነ። ዓሊሙስ ፊልም ፕሮዳክሽን። ተጸለልለይ እባ። ክጽልይልኪ እየ፣ ክትጸድቂ ብዓለማ፣ ክትህልዊ ጎነይ። ጨርቂ ከደርቢኺ ዘይምግዳሽ ለቢስኪ፣ ናብራይ፣ ናብራይ፣ ናብራይ ምውቒዕ ዕድመን ደንጋጺ፣ ተደለየ ባሪ፣ ተደለየ ነግስ፣ ከም ቃሕሳይ ስሓቕ ዝተለገሰለይ ነይረካ። ተጸለልለይ እባ ንሱን ከጽድቂ፣ ኣይትጠራጠሪ ፍቕሪ ምሽ ኩሉ እዩ። ንዒ፣ ንዒ፣ ከተሓዘኪ፣ ማይ ቀጠን በሊ፣ ጽላለ ዘይሓሳዊ፣ ገዲፍኒ ጎቢዙ፣ ከየርክበኒ ሓንጊዱ። ኣይግድን ወይ እዚ ምቁር ጽላለ፣ ኣድዕብኒ ከም ዘይናትኪ ህላወ። ዋን፣ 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 ደሓን፣ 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 ግደፍዮ። ደሓር ናይ ባዕልኪ ተጌርክዮ፣ ብታሕጓስ መንካ ሓውዮ።